በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። ኢየሱስ ድማ ንደቀ መዛሙርቱ ንስኻትኩም ከመን ትብሉኒ ይበሎ። ስምዖን ጴጥሮስ ድማ ንስኻ ክርስቶስ ወዲ ሕያው አምላኽ ኢኻ ኢሉ መለሰሉ። ኢየሱስ ድማ ስምዖን ወዲ ዮና እቲ ኣብ ሰማይ ዘሎ ኣቦይ ደኣ እምበር ስጋን ደምን ኣይገለጸልካን እሞ ብፁዕ ኢኻ ኢሉ መለሰሉ። ኣነ ኸ ኣብለካ ኣለኹ ንስኻ ጴጥሮስ ኢኻ፣ ኣብ ልዕሊ ዝከውሒ እዚ ድማ ቤተ ክርስቲያነይ ክሃንጻእ ደጌታት ሲኦል ድማ ኣይክሕይልዋን እዩ። ወንጌል ማቴዎስ ምዕራፍ 16 ካብ ቁጽሪ 13 ክሳብ 18። አይትቀየርን መሰረታት ነው የሞ አይትናወጽን ያተዋይዶ አይትናወጽን አይትቀየርን ያተዋይዶ አይትቀየርን መሰረታት ነው የሞ አይትናወጽን ያተዋይዶ አይትናወጽን አይትቀየርን ያተዋይዶ አይትቀየርን መሰረታት ነው እሞ አይትናወጽን ያተዋይዶ አይትናወጽን አይትቀየርን ያተዋይዶ አይትቀየርን መሰረታት ነው እሞ አይትናወጽን አርዮስ ክህደቱ ይፈለጥ ንስጥሮስ ይስዓብ ድፍረቱ ይፈለጥ ኔሮን የሳድድ በኃይሌ ሥጋ ከሓዲቕ ሓድ ንገንዘብ ዋጋ አይትናወጽን ያተዋይዶ አይትናወጽን ያተዋይዶ አይትናወጽን አይትቀየርን ያተዋይዶ አይትቀየርን መሰረታት ነው እሞ አይትናወጽን ዘመን ይቀየር እዋኑ ይትረር መቕጻዕቶም ይምረር ናብ ሞት ይቀየር ተንኰሎም ይኽፋ ኣይንናወጽን ብሰይፎም ንጥፋ ኣይንፈርሕን አይትናወጽን ያተዋይዶ አይትናወጽን ያተዋይዶ አይትናወጽን አይትቀየርን ያተዋይዶ አይትቀየርን መሰረታት ነው እሞ አይትናወጽን ዋጋ ተሓትት ይኽፈለላ ሕይወት ተሓትት ንስደደላ ልቤ ተሓትት ንዝኸፍተላ ጥበብ ትዕድል ንነኣምንላ አይትናወጽን ያተዋይዶ አይትናወጽን ያተዋይዶ አይትናወጽን አይትቀየርን ያተዋይዶ አይትቀየርን መሰረታት ነው እሞ አይትናወጽን እጋፈሎትዮ ስርዓት ኣለዋ ዘይትቕየር እምነት ለበዋ ክፈትዎ ንመዛግብታ ታሪኽ ደሚኮ ኩሉ ሕይወታ አይትናወጽን ያተዋይዶ አይትናወጽን ያተዋይዶ አይትናወጽን አይትቀየርን ያተዋይዶ
ሞትና